ኢየሱስ ጎይታ እዩ። ፕሬዝ ጋድ። ሎማዓንቲ እንካፈሎ ቃል ማለት እዩ ጉስነት ኣምላኽ ዝብል እዩ። ኢየሱስ ጎይታ እዩ። ፕሬዝ ጋድ። ሎማዓንቲ ካብ መዝሙር 23 ኢና ክንካፈል። መዝሙር 23 ዳርጋ ዘይፈልጣ ኩሉ ሰብ የለን። ምፍላጥ ጥራይ ዘይኮነሲ ኩላትና ብቓልና ንሽምድዳ ኢና፣ ንወፃ ኢና ኸዓ። ዘይወፃ ሰብ ዳርጋ የለን። ኢየሱስ ጎይታ እዩ። ከምዚ ቆልዓ ፋልማይ ኣፉ ከፍት ከሎ ማማ ድብል እኳ ባባ ድብል ኩላትና ኣፍና ንኸፊትና ኣምላኽ ይመስገን። እምበርከ ኣብኣ ብጣዕሚ ሓይሊ ስለ ዘሎ ኣብቲ ቃል ብጣዕሚ ፓወር ስለ ዘሎ ኢየሱስ ጎይታ እዩ። ሎማዓንቲ ኸ እዚ ሓይሊ እዚ መመሊሱ ክግለጸልና ክንመሃር ኢና። ኣምላኽ ይመስገን። ኢየሱስ ጎይታ እዩ። መዝሙር 23 ከነንብባ ኢና እሞ ድሓር ሽዑ ብጌርና ክንቀጽል ኢና። መዝሙር 23። እግዚኣብሔር ጓሳይ እዩ፣ ዝጎድለኒ የብለይን። ኣብ ልሙዕ ሸኻ የውዕለኒ፣ ናብ ዝዓርፈሉ ማይ ይመርሓኒ። ንሱ ንነፍሰይ ይህድኣ፣ ምእንቲ ስሙ ኢሉ ብመንገዲ ጽድቂ ይመርሓኒ። በትርኻን ምርኩስካን የጸናንዓኒ እዩ። ንስኻ ምሳይ ኢኻ እሞ ብሩባ ድነ ሞት እኳ እንተኸድኩ ክፉእ ኣይክፈርህን እየ። ንስኻ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ፣ ንርእሰይ ብዘይቲ ትለኽዮ፣ ጽዋአይ የንጀርብብ ኣሎ። ብሓቂ ሳህልን ምሕረትን ብኹሉ ዕድመይ ክስዕባኒ እየን፣ ኣብ ቤት እግዚኣብሔር ከኣ ንዘለኣለም ክነብር እየ ኢሉ። ኣምላኽ ይመስገን። ኢየሱስ ጎይታ እዩ። ምስኣ ትኸይድ ካልእ ምዕራፍ ብዛዕባ ጉስነት ማለት እዩ። ዮሃንስ 10 እውን ኣለሃና። ዮሃንስ 10 እውን ከነንብባ ኢና። ምስኣ እንዳዘመድና ሎማዓንቲ ክንሪኣ ማለት እዩ። ወንጌል ዮሃንስ ማለት እዩ፣ ምዕራፍ 10 ካብ ፍቕዲ 1። እቲ ናብ ደንበ ኣባጊዕ ብኣፍ ደገ ዘይኣቱ ብኻልእ ወገን ዝሓኩር ንሱ ሰራቕን ጉሒላን ከም ዝኾነ ብሓቂ ብሓቂ እብለኩም ኣለኹ። እቲ ብኣፍ ደገ ዝኣቱ ግና ንሱ ጓሳ ኣባጊዕ እዩ። ንኡ እቲ ሓላዊ ደገ ይኸፍተሉ፣ እተን ኣባጊዕ እውን ቃሉ ይሰምዓ። ነተን ኣባጊዕ ኸኣ በብስመን ጸዊዑ የውፍረን። ነተን ኣባጊዕ ምስ ኣውፈረን ድማ ቀቅድሚኤን ይኸይድ። እተን ኣባጊዕ እውን ድምጹ የላልያ እየን እሞ ይስዕብኦ። ድምጺ ካልእ ዘይፈልጣ ስለ ዝኾና ንኻልእ ካብኡ የጋልባ እምበረይ ኣይስዕቦን እየን። የሱስ እዚ ምሳሌ እዚ መሰለሎም። ንሳቶም ግና እቲ እተዛረቦ ኣይስተውዓልዎን። ሽዑ የሱስ ከም ብሓድሽ በሎም፣ እቲ ደገ ኣባጊዕ ኣነ ከም ዝኾንኩ ብሓቂ ብሓቂ እብለኩም ኣለኹ። እቶም ቅድመይ ዝመጹ ኩሎም ሰረቕትን ጓሓላሉን እዮም። እተን ኣባጊዕ ግና ኣይሰምዕኦን እየን። እቲ ደገ ኣነ እየ። ብኣይ ዝኣቱ ክድሕን፣ ክኣቱን ክወጽእን መጓሰውን ክረክብ እዩ። ሰራቒ በጀካ ክሰርቕን ክሓርድን ከጥፍን ኢሉ ኣይመጽን እዩ። ኣነ ግና ህይወት ምስ ተረፍ ምእንቲ ክረኽባ እየ ዝመጻኹ። እቲ ሕያዋይ ጓሳ ኣነ እየ። እቲ ሕያዋይ ጓሳ ህይወቱ በጃ ኣባጊዑ የሕልፍ። እቲ በዓል ዓስቢ ግና ጓሳ ዘይኮነስ ነተን ኣባጊዕ እውን ዘይጥሪቱ ተኹላ ክመጽእ ከሎ እንተረኣየ ነተን ኣባጊዕ ሓዲግወን ይሃድም። እቲ ተኹላ ድማ ነተን ኣባጊዕ ይዛረፈን ፋሕ እውን የብለን። በዓል ዓስቢ እዩ እሞ ይሃድም፣ ግዲ እተን ኣባጊዕ እውን የብሉን። ሕያዋይ ጓሳ ኣነ እየ። ነባጊዐይ እፈልጠን፣ እተን ኣባጊዕ እውን ይፈልጣኒ። ከምቲ ኣቦ ንዓይ ዝፈልጠኒ ኣነ እውን ነቦ እፈልጦ እየ። ነፍሰይ ከኣ በጃ እተን ኣባጊዕ የሕልፍ። ካብዚ መጓሰ እዚ ዘይኮና ካልእ ኣባጊዕ እውን ኣለዋኒ። ንኣተን ድማ ከምጸን እየ፣ ቃለይ እውን ከስምዐን እየ። ሓደ መጓሰ ክኾና እየን፣ ጓሰን እውን ሓደ። ኣነ ንነፍሰይ በጃ ክሕልፍ መሊሰ እውን ክወስዳ እየ እሞ፣ ስለዚ ኣቦ የፍቅረኒ እዩ። ባዕለይ እየ በጃ ዘሕልፍ እምበረይ ካባይ ዝወስዳ የልቦን። በጃ ክሕልፍ ስልጣን ኣለኒ፣ መሊሰ ክወስዳ እውን ስልጣን ኣለኒ። ነዚ ትእዛዝ እዚ ካብ ኣቦይ እየ ዝተቐበልኩዎ ይብል። ኣምላኽ ይመስገን። ኢየሱስ ጎይታ እዩ። እዚ ናይ መዝሙር 23ን ናይ ወንጌል ዮሃንስ ምዕራፍ 10ን ዳርጋ ኣጸቢቑ ይመሳሰል እዩ፣ ሕደ እዩ። ክልቲኡ ካብ ብዛዕባ ጉስነት እዩ ዝዛረብ፣ ናይ የሱስ ጉስነት። ኢየሱስ ጎይታ እዩ። ኢየሱስ ጎይታ እዩ። ኣብቲ መጀመርታ እንታይ ይብል? ናይ መዝሙር 23 ማለት እግዚኣብሔር ጓሳይ እዩ፣ ዝጎድለኒ የብለይን። ሕጂ ቅድሚ ኩሉ እንታይ ኢና ክንሪኦም? ሓደ ብሓደ ክንሪኦም ደስ ይብለኒ ማለት እዩ። ኣብቲ ቀዳሚ ጅምር እንታይ ኢሉ? እግዚኣብሔር ሲ እንታይ እዩ? ጓሳይ እዩ። ኢየሱስ ጎይታ እዩ። እግዚኣብሔር እንታይ ኢሉ? ናተይ ጓሳ። እስኪ እግዚኣብሔር ጓሳይ እስኪ በሉ። እግዚኣብሔር ጓሳይ እዩ። ኢየሱስ ጎይታ እዩ። ጓሳ ማለት እንታይ ማለት? ብካልእ መንገዲ ሓላዊ ማለት እዩ። ብካልእ መንገዲ ጓሳይ ማለት እዩ። እንኳ ተኸላኻሊ ማለት እዩ። ብካልእ መንገዲ እንኳ ብካልእ ማለት መራሒ ማለት እዩ። ብካልእ መንገዲ ሕጂ ሓላይ እዩ፣ መራሒ እዩ፣ ተኸላኻሊ እዩ፣ ኣቦ እዩ ማለት እዩ። ብካልእ መንገዲ ኢየሱስ ጎይታ ብኩሉ ሸነኽ እንታይ ዝገብረካ ማለት እዩ? ዝጋርደካ ማለት እዩ። ጓሳ ዝበሃል ኢየሱስ ጎይታ እዩ። ስለዚ ዳዊት ኣብ ሳይድ ዘሎ እግዚኣብሔር እንታይ እዩ? ጓሳይ እዩ። ሕጂ ቅድሚ ናብ ካልእ ምኻድና ማለት እዩ፣ ናይ ጓሳ ባህሪ እንታይ እንታይ ይመስል ክንርኢ ኢና። ኣምላኽ ይመስገን። ናይ ጓሳ ባህሪ፣ ሓደ ናይ ጓሳ ባህሪ እንታይ እዩ? ብስምካ እዩ ዝፈልጠካ። ጓሳ ዝበሃል ቀዳመይቲ እንታይ? ብስምካ እንታይ ዝገብረካ እዩ? ዝፈልጠካ ሰብ እዩ። እንኳ ኣምላኽ እዩ። እንድሕር ሪኢኹሞ ናይ ጉስነት፣ ኣብዚ ናይ ጉስነት እንድሕር መፂና ዋላ ኣብዚ በዚ ጋሽ ባርካታት እንድሕር ተንቀሳቒስኩም መብዛሕትኦም ጓሶት ነተን ድጓስይወን ኣብዑር ድየን እንኳ ኣሓ ድየን እንኳ ገለመለ ብስመን ስም ኣውፅለን እዮም። ኣስማት ኣውፅለን እዮም። በስማቶም ከዓ ይፈልጥዎን እዮም። ካልእ ኤግዛምፕል ከይከድኩም እንዳ ኣቦሓጎይ ቀደም ነይሮም ኣብዚ ኣሓ ገለመለ ነይሮም። ዛንታ ኣለኒ ኣሽማት ከም ዝነበረን በዓል ኣቦይ ድማ እንታይ በሽማትን ከም ዝፈልጥዎን ከምዚ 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 ኢሎም ዛንታ ጎረኽሉ። ሕጂ ጓሳ ሓደ እንታይ ባህሪ ዘለዎ እዩ? ነተን ኣባጊዑ እንኳ ነተን ኣሓው እንታይ ብሽመን እዩ ዝፈልጠን። ብጣዕሚ እዩ ዝግደሰለን ማለት እዩ። ብካልእ መንገዲ ብጣዕሚ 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 እዩ ዝግደሰለን። ምሽ ኣብ መፅሓፍ ቅዱስ ድሕሪናዮ እግዚኣብሔር ብስም እዩ ዝፅውዕ። እንድሕሪናዮ ኣብርሃም ኣብርሃም ኢሎ። ምሽ ድሕር ደኒናዮ ዳንኤለ ዳንኤል ኢሎ። ሕጂ ኣብርሃም ድሕሪና ድሕር ናይ ዕብየት ነገር ድሕር ኣምፂናዮ፣ ዳንኤል ካ ድሕር ናይ ማእኸል ዕድመ ድሕር ኣምፂናዮ ድሕር ንበሎ ኣብ ታሕቲ ወሪድኻ ሳሙኤል ሳሙኤል ክብልካ ንሰምዖ። ስለዚ እግዚኣብሔር ንዓቢ ብስሙ ዝፅውዕ፣ ንማእኸላይ ብስሙ፣ ነቲ ቆልዓ ዝበሃል ከምታይ ትገብር ብስሙ እዩ ዝፅውዕ። ስለዚ እግዚኣብሔር ኣይንዕቕን እዩ ማለት እዩ። እግዚኣብሔር ኣይንዕቕን እዩ። ቆልዓ ኢሉ ኣይንዕቕን እዩ፣ ዓቢ ኢሉ ኣይንዕቕን እዩ፣ ማእኸላይ ኢሉ እንታይ ገብርኒ ማለት እዩ? ኣይንዕቕን እዩ። ስለዚ እንታይ እዩ? እግዚኣብሔር ብስምና እዩ ዝፈልጠና። እቲ ዝሕጉሰካ እግዚኣብሔር ብስምና ይፈልጠና። ኪዳነ ኢሉ ይፅውዖ፣ ሃሌሉያ። ብሩኽ ኢሉ ይፅውዖኒ። ኢየሱስ ጎይታ እዩ። ሓንቲ ዛንታ ኣለሃኒ፣ ሓንቲ ናይ በስማት ማለት ናይ ምስማት ምፅዋዕ። ሓደ ጉሩብ ኣዕሩኽ ኣወዳት ነይሮም፣ ኣመንቲ እዮም። ሕጂ ኩሎም እቲ ሓደ ስዳሕን ሓደ ኤግዛምፕል ከምፅእ ሓደ ስም ከፃፍኩም እየ። ሮቤል እዩ ሽሙ እቲ ሓደ። ሕጂ እዚ ሮቤል ዝበሃል ኩሉ ግዜ እንታይ ድብሎም እቶም ኣዕሩኽቱ ክረኽቦም ከሎ፣ ከምዚ ንዜና ክረኽቦ ከሎ፣ ዜና ሕጂ ኣነ ክረኽቦ ከሎ፣ "ሄይ ብሩኸይ" ኢሉ ዝገልፆ። "ሄይ ብሩኸይ።" ሕጂ ንኻልእ ክረክብ ከሎ ብሩኸይ። ንኹሎም እቶም ኣዕሩኽቱ ብብሩኸይ ይፈልጦም። ሕጂ እቶም ኣዕሩኽቱ እንታይ ኢሎም? "እንታይ እዚ ሰብ እዚ? ሽም ኣለና ንዓና። ብብሩኸይ ከኣ ኣብለና ቀፃሊ።" ሕጂ እሶም ከም ሽም እዮም ዝፅውዕዎ። ሕጂ ተማኺሮም፣ ሓደ ግዜ ተማኺሮም፣ "በቃ እንታይ ንግበር?" ኢሎሞ፣ "ብሩኸይ ኢልና ንፀውዓዮ። ኩላትና ኣብ ዝረኸብናዮ ጎደና ብሩኸይ ኢልና ንፀውዓዮ" ተባሂሎም። ድሓር ናይ ብሓቂ ዝብለኩም ኤግዛምፕል እዚ ዝተፈፀመ ማለት እዩ። ፈልጦም እቲ ሰባት። ሕጂ እንታይ ገይሮም ሽዑ፣ ረኺቦሞ ፊሊ ጅማል ኣብ መንገዲ ረኽቦ ኣጋጣሚ ገለሞ፣ "ሄይ ብሩኸይ" ምስ በሎም፣ "ሄይ ብሩኸይ" ካብ ብለዎም። ሕጂ ወዲ ጋር ኣትይዎ። ድሓር ተኣኪቦም ከለዉ፣ ሓደ መዓልቲ ተኣኪቦም ከለዉ ሻንዳ ሲተሎም፣ "ብሩኸይ፣ ብሩኸይ፣ ብሩኸይ" ኢሎም። "ዋ፣ ስለምንታይ ብሩኸይ ኢልኩም ትፅውዑ ኣለኹም?" ኢሎም ሽዑ ተገሪሙ። "ዋ፣ ንስኻ እንታይ ኢልካ ትፅውዓና ንዓና?" ኢሎሞ። ኢየሱስ ጎይታ እዩ። ኢየሱስ ጎይታ እዩ። ናይ እግዚኣብሔር ነገር እንታይ እቲ ጥዑም ነገሩ? እንታይ ብሽምካ እዩ፣ እንታይ ትገብረካ? ዝፈልጠካ። ኣብ ወንጌል ዮሃንስ ምዕራፍ 13 ተሪእናዮ፣ ምስኡ እንዳዘመና ክንርኢ ኢና። ዮሃንስ 13 እንታይ ይብል? "ንኡ እቲ ሓላው ደገ ይኸፍተሉ፣ እተን ኣባጊዑ ቃሉ ይሰምዓ። ነተን ኣባጊዕኻ በብስመን ፀዊዑ እንታይ ይገብረን? የውፍረን" ይብለና። ኣምላኽ ይመስገን። እንታይ? በብስመን እንታይ? ፀዊዑ የውፍረን። ኢየሱስ ጎይታ እዩ። ስለዚ እዚ ሓላው እዚ እንታይ? ብስምና ዝፈልጠና ሓላዊ ኣምላኽ ይመስገን። ብኻልእ መንገዲ ብጣዕሚ ብጣዕሚ ዝግደሰልና ሓላዊ እዩ። ስለዚ ከምዚ ዓይነት ጓሳ እዩ ዘለና። ኣምላኽ ይመስገን። ነፍስና ከምዚ ዓይነት ጓሳ እዩ ዘለዋ። ኣብዚ 2024 ሓሊፍና ኣለና። ሕጂ ድማ 2025 ኣቲና ኣለና። ኣምላኽ ይመስገን። እግዚኣብሔር እዚ ጓሳ እዚ ብብዙሕ ነገር ረድዩ፣ ብብዙሕ ነገር ኣሳጊሩ፣ ብብዙሕ ነገር ኣንጢሩ፣ 2024 ኣሕሊፍልና ኣሎ። ኣምላኽ ይመስገን። ሕጂ ድማ እዚ ጓሳ እዚ ምሳና ኣሎ። 2025 ብብዙሕ በረኸት ድማ እንታይ ገብረና ማለት እዩ? ከሳግረና እዩ። ኣምላኽ ይመስገን። ኣሜን። እምበር እዚ ጓሳ እዚ እሙን ዝኾነ ጓሳ እዩ። ኢየሱስ ጎይታ እዩ። ኣሜን። ስለዚ ቀዳማይ ባህሪ ናይ ጓሳ ብስምና እዩ ዝፈልጠና። እንኳን ብስምካ እዩ ዝጽውዓካ። ኣሜን። ካልኣይ ባህሪ ናይ ጓሳ እንታይ? ቀቅድሚኤን እዩ ዝኸይድ። ጓሳ እንታይ ዝገብር? ቀቅድሚ ኣባጊዑ እዩ ዝኸይድ። ኣምላኽ ይመስገን። ስለዚ እግዚኣብሔር ኩሉ ግዜ እንታይ ዝገብር ማለት እዩ? እሱ ንዓና ኣሕሊፉ ብድሕሪት ዘይኮነሲ እግዚኣብሔር እንታይ ዝገብረና? ቀቅድሜና እዩ ዝኸይድ። እንታይ ክፉእ ከይረኽበና፣ ኣሜን። ከይዕንቅፈና። እንድሕር ድማ ናይ ደቂ እስራኤል፣ ደቂ እስራኤል እግዚኣብሔር ቦታ ክሪኦሎም ክኸይድ ከሎ እንታይ ዝገብር ነይሩ? ቅድሚኦም ናይ ሰለስተ መዓልቲ ሓሊፉ ነቲ ቦታ እንታይ ይገብር ነይሩ? የዳሉ ነይሩ። ኣምላኽ ይመስገን። ስለዚ ጓሳ ዝበሃል እንታይ? ቅድሜኻ ዝሓልፍ ደኣ እምበር ብድሕሬኻ ኮይኑ እንታይ? ዘጓየየካ እውን ከኣ ንስኻ ሓለፍ ኣነ ክስዕበካ ዝብል ኣይኮነ። ኣምላኽ ይመስገን። ስለዚ እዚ ጓሳ እንታይ ዝገብር እዩ? ቅድሜና ዝሓልፍ እዩ። ኣምላኽ ይመስገን። እዚ በይኑ ንረኽቦ ኢና ኣብ ዮሃንስ 10 ፍቕዲ 4 ተሪእና። ኣነ እንታይ ይብል? ነተን ኣባጊዕ ምስ ኣውፈርኩወን ድማ ቀቅድሚኤን እንታይ ይገብር? ይኸይድ። ኢየሱስ ጎይታ እዩ። እዚ ጓሳ እዚ እንታይ ይገብር እዩ? ቀቅድሜና ዝኸይድ ጓሳ እዩ ዘለና። ቀቅድሜና ዝኸይድ ጓሳ እዩ ዘለና። ኣምላኽ ይመስገን። ክፉእ ከይረኽበና እንታይ ይገብር እዩ? ቀቅድሜና ዝኸይድ ጓሳ እዩ ዘለና። ሕማቕ ከይረኽበና ቀቅድሜና ዝኸይድ ጓሳ እዩ ዘለና። ጸልማት ከይብሕተና ቀቅድሜና ዝኸይድ ጓሳ እዩ ዘለና። ኣምላኽ ይመስገን። ድንኩር ከይዕንቅፈና ቀቅድሜና ዝኸይድ ጓሳ እዩ ዘለና። ኣሜን። ኢየሱስ ጎይታ እዩ። ኣሜን። እዚ ጓሳ እዚ ቀቅድሜና ዝኸይድ ጓሳ እዩ። ኣሜን። ዝሕሉ ጓሳ እዩ። ኣሜን። ዝከናኸን ጓሳ እዩ። ኣምላኽ ይመስገን። ኣሜን። ኢየሱስ ጎይታ እዩ። ዘዳግም እንድሕር ርኢናዮ፣ ዘዳግም 1 ምዕራፍ 30፣ ዘዳግም ኢየሱስ ጎይታ እዩ። ዘዳግም 1:30። እንታይ ይብል? እቲ ቀቅድሜኹም ዝኸይድ እግዚኣብሔር ኣምላኩም ከምቲ ኣብ ግብፂ ይገብረልኩም ዝረኣኹሞ ኩሉ ከምኡ ንሱ ክንዳኻትኩም ክዋግኣልኩም እዩ። እንታይ ትብል ኣብዚ? እቲ ቀቅድሜ ዝኸይድ እግዚኣብሔር። እግዚኣብሔር እንታይ ትገብር? ቀቅድሜኻ ዝኸይድ እግዚኣብሔር እሞ ውግእኻ ድማ እንታይ ትገብር እዩ? ዝዋጋእ እዩ። ኢየሱስ ጎይታ እዩ። እግዚኣብሔር ኣብ ሳይሎ ቀቅድሜኹም ዝኸይድ እግዚኣብሔር ሓደ። ደሓር ግን እንታይ ኢልዎ? ውግኡ እንታይ? ዝዋግኣልኩም። ስለዚ እግዚኣብሔር ቀቅድሜና ክወፅእ ከሎ ውግእና እንታይ ዝገብር እዩ? ዝዋጋእ ኣምላኽ እዩ። ስለዚ ውግእና ባዕልና ንዋግኦ ሰባት ኣይኮንና ማለት ብኻልእ መንገዲ። ውግእ ክህልወና ይኽእል እዩ። ነገራት ክህሉ ይኽእል እዩ። ነገር ግና ንኹሉ ነገር ሓሊፉ ውግእና ዝዋግኣልና ግና እቲ ቀቅድሜና ዝኸይድ ክርስቶስ የሱስ ጥራይ እዩ። ኣምላኽ ይመስገን። ኣሜን። ኣምላኽና ህያው እዩ። ውግእና ዝዋግኣልና ንሱ ጥራይ እዩ። እምበር ከዚ ጓሳ እዚ ሕያዋይ ጓሳ ስለ ዝኾነ እንታይ ውግእና ባዕሉ እንታይ ዝገብር እዩ? ዝዋጋእ ጎይታ ኣምላኽ ይመስገን። እቲ ዓወት እንታይ ናትና እዩ። ኣብ ካልእ መንገዲ ድማ እንታይ ቀቅድሜና ከም ዝኸይድ ዘጸኣት ድሕሪ ኢና፣ ዘጸኣት 23 ፍቕዲ 20፣ ኩላትና ዘጸኣት 23 ክንርኢ ንኽእል ኢና። ፍቕዲ 20 ኣብ መንገዲ ክሕልወካ ናብቲ ዘዳለኹ ቦታ ድማ ክእትወካ እንሆ ኣነ መልኣኸይ ቀቅድሜኻ እልእኽ ኣለኹ። ኢየሱስ ጎይታ እዩ። ኣብዚ እንታይ ይብል ኣሎ? ኣብ መንገዲ ክሕልወካ፣ ሓደ ክሕሉ፣ ካልኣይ ከ ናብቲ ዘዳለኹ ቦታ ድማ ክእትወካ፣ ካልኣይ ከ ክእትወካ እንሆ ኣነ መልኣኸይ ቀቅድሜኻ እልእኽ ኣለኹ። ኢየሱስ ጎይታ እዩ። ክሕልወካን ክእትወካን፣ እግዚኣብሔር ክሕልወካን ክእትወካን እንድሕር ኮይኑ ቀቅድሜኻ እዩ ዝወፅኣልካ። ኢየሱስ ጎይታ እዩ። ሓደ እንታይ ክገብረካ? ክሕልወካ። ብምንታይ? ብኩሉ ሸነኻት ክሕልወካ። ዛትስ ዋይ ንሕና ዝተሓለና ሰባት ኢና። ንሕና ሲ ዝተሓለና ሰባት ኢና። ዝተኸለልና ሰባት ኢና። ሕጂ ክሕልወካ እንታይ ክገብረካ? ናብቲ ዘዳለዎ እግዚኣብሔር ድማ ክእትወካ ሲ እንታይ? መልኣኸይ ቀቅድሜኻ እልእኽ ኣለኹ። ኢየሱስ ጎይታ እዩ። ስለዚ ከምኡ ኢሉ መልኣኽ እግዚኣብሔር ሲ ኣብ ዙርያ እቶም ንእግዚኣብሔር ዝፈርሑ እንታይ ይገብሩ? ይነብሩ፣ የናግፍዎም ካይሉ ኣምላኽ ይመስገን። ስለዚ ኢየሱስ ጎይታ እዩ። እዚ ጓሳ ሲ ቀቅድሜና ዝወፅእ ጓሳ እዩ። እግዚኣብሔር ይመስገን። ስለዚ ኣነ ቅድሚት ክወፅእ ኢልካ ሳይጨነቕ ዝወፀልካ ጓሳ ኣለካ። በቃ ኣነ ከምዚ ሕጂ ከመፂኒ ኣሎ፣ ሕጂ ከ ከመይ ኢለ ነዚ ክጋጥሞ፣ ደሓር ከ ከምዚ ኢሉ እዚ ከመፀኒ ኣሎ፣ ደሓር ኩሱ ከየጨንቐኒ ኣሎ፣ መፂኡ ኩነታት ከ ከምዚ ገይሩ ኣይትጨነቕ። ኢየሱስ ጎይታ እዩ። ዝወፀልካ ጓሳ ኣለካ። ዝወፀልካ ጓሳ ኣለካ። ፕሬዝ ጋድ። ልዕሊ ኩሉ ሳልሳይ ድማ ህይወት በጃ ኣባጊዕ ዘሕልፍ እዩ። ህይወት እንታይ ይገብር እዩ? በጃ ዘሕልፍ እዩ። ዝበዝሑ ጓሶ ድሕሪኦም ህይወቶም በጃ ኣሕሊፎም እዮም። ናይ ዳዊት እንድሕር መጺና እንታይ ትገብር ነይሩ? ኣንበሳ እንኳ ድቢ እንድሕር ሒዝዋ ነታ ጤል እንኳ ነታ በጊዕ እንታይ ትገብር? ህይወቱ እንታይ ይገብር እዩ? ዝኸፍል ሰብ እዩ። ደድሕሪኡ ከይደ እንታይ ይገብር ነይሩ? በቃ ካብ ኣፍ እንታይ ይገብራ? ይምንጥላ ነይረ እዩ ዝብለና። ሕጂ እንታይ እዚ ጓሳ እንታይ ማለት እዩ? ህይወት እንታይ ይገብር እዩ ማለት እዩ? በቃ ይኸፍል እዩ። ኢየሱስ ጎይታ እዩ። ኣሜን። ናይ ክርስቶስ ተሪእና ኸዓ እንታይ? ህይወቱ ዝኸፈለልና ሰባት ኢና። ጓሳ ኩሉ ግዜ ቅድሚኻ ደይኮነ፣ እስኻ ንዓኻ ደይኮነ ቅድሚኻ ዘሕልፈካ ንሱ እዩ። እንታይ ድኹን? በጃ ናትካ ዝኾነ ኢየሱስ ጎይታ እዩ። ስለዚ ከምዚ ዝኾነ ጎይታ እዩ ዘለና፣ ኣምላኽ ይመስገን። ቅድሜና እንታይ? በጃ ዝኾነ ኣምላኽ ይመስገን። እንድሕሪ ናይ ኣብ ዮሃንስ 10:11 ምስ ዮሃንስ ስለ ኣነጻጺርና ስንሪኦ ዘለና፣ ዮሃንስ 10:11 ርኢና፣ እቲ ሕያዋይ ጓሳ ኣነ እየ፣ እቲ ሕያዋይ ጓሳ ህይወቱ በጃ ኣባጊዑ እንታይ ይገብር? ይሕልፍ። ሃሌሉያ። ኣሜን። እቲ ሕያዋይ ጓሳ ሲ ህይወቱ ሲ እንታይ ይገብር? በጃ ኣባጊዑ ይሕልፍ እዩ። ስለዚ ኣይትሰንብድ፣ በጥ ኢልኩም ደቅሱ። በጃኹም ዝሓለፈ ጎይታ ኣለኩም፣ ኣምላኽ ይመስገን። ኣሜን። ኢየሱስ ጎይታ እዩ። በጃና ዝሓለፈ ጎይታ ስለ ዘለና ሲ ዕረፍ። ራብዓይ ንሪኦ ማለት እዩ፣ ነባጊዑ ይፈልጠን ንሰን እውን ይስዕብኦም። ሕጂ እቲ ንሪኦ ዘለና ባህሪ ናይ ጓሳና ንሪኦ ዘለና፣ ኣምላኽ ይመስገን። ነቲ ነባጊዕ እንታይ ይገብረን? ይፈልጠን፣ ንሰን እውን እንታይ ይገብሮ? ይስዕብኦም። እንድሕሪ ናይ ኣብ ዮሃንስ 10:14 ሕያው ጓሳ ኣነ እየ፣ ነባጊዐይ ይፈልጠን፣ እተን ኣባጊዐይ ይፈልጣን እየን። እንድሕሪ እሞ ኣብዚ ናይ ጓሶት ዋላ ሕጂ ኣብዚ ናይ ጓሶት ክመልሰኩም እየ። እተን ኣባጊዕ እንታይ ገብሮም እየን? ነቲ ጓሳ እንታይ ገብሮ እየን? ይፈልጦ እየን። ድምፁ እንታይ ገብሮ እየን? የላልዮ እየን። እቲ ጓሳ ነተን ኣባጊዕ ይፈልጠን እዩ። እተን ኣባጊዕ እንታይ ገብሮ እየን? ድምፂ ጓስአን ጽቡቅ ገይረን ይፈልጣ እየን። ስለዚ ንሕና ኣብዚ ኩላትና ዘለና ድምፂ ጓሳና ስለ እንፈልጥ፣ ኢየሱስ ጎይታ እዩ። ኣሜን። ከምኡ ስለ ዝኾነ ኣብ ዘለና እኳ ድምፂ ጓሳና ስለ እንፈልጥ ኣብ ዘለና እምበር ኣብ ካልእ ቦታ እኳ ምኸድና ነርና። ብዙሕ ቦታታት እኳ ኣሎ ዝኸይድ፣ ምሽ? ግን ድምፂ ናይ ጓሳና ስለ እንፈልጥ ግን ኣብ ዘለና ኣምላኽ ይመስገን። እቲ ሓደ ባህሪ ናይ ጓሳ እንታይ? ድምፂ እንታይ ይገብር እዩ? ይፈልጥ እዩ፣ ኣምላኽ ይመስገን። ነተን ኣባጊዕ ይፈልጠን፣ እሰን ከዓ ይፈልጦ እየን። ፕሬዝ ጋድ። ኣሜን። እዚ ሕያዋይ ጓሳ ሕያዋይ እዩ። ኩሉ ግዜ ሕያዋይ እዩ። ዝቀየር ባህሪ የብሉን። ኣሜን። ሎማዓንቲ ስለ ዝደኸምካ ብኻልእ ገጽ ኣይርእየካን እዩ። ስለ ዝበርታዕካ ከዓ ሓለፋ ካልኦት ኣይርእየካን እዩ። እዚ ሕያዋይ ጓሳ ኩሉ ግዜ ሕያዋይ እዩ። ኣይፈርደካን እዩ። ዘይፈርድ፣ ሰባት ፈረድቲ ኢና፣ ምሽ? ብባህሪና። ሎማዓንቲ ንሓደ መቸም ኣብ ገለ ተሪኢኹሞ፣ ኣታ ቧ፣ እዚ ኢኻ ትብል፣ ናትካ ከይረኣኻ። ናትካ ክንዲ ገለ ጉንዲ ቁሚጥካ ናይ ሓውኻ በሰር ኣብዚኣ ቅድሚ ዓይንኻ ትምጻእ። እዚ ሕያዋይ ጓሳ ግን ሕያዋይ ኩሉ ግዜ። ኣሜን፣ ኣሜን። ኢየሱስ ጎይታ እዩ። ኣሜን። ኣይከሰካን እዩ፣ ኣይኩንነካን እዩ። ኩሉ ግዜ ግን እንታይ ይገብረካ እዩ? የፍቅረካ እዩ። ኩሉ ግዜ ደፍቅረካ፣ ኩሉ ግዜ ዝከናኸነካ፣ ኩሉ ግዜ ዝድግፈካ። እምበር እንታይ እዩ እሱ? ብባህሪ እንታይ እዩ? ሕያዋይ እዩ። ኣሜን። ኢየሱስ ጎይታ እዩ። ፕሬዝ ጋድ። ሃሌሉያ። ፕሬዝ ጋድ። ኣሜን። ሕያዋይ ጓሳ እንታይ እዩ? ኣነ ኢሉ። ሕያዋይ። እስኪ እግዚኣብሔር ሕያዋይ እስኪ በሉ፣ ኣምላኽ ይመስገን። ጓሳይ ሕያዋይ እስኪ ንበል። ኣብ ድኻመይ ሕያዋይ እዩ። ኣብ ብርትዐይ ሕያዋይ እዩ። ኣብ ስንፍናይ ሕያዋይ እዩ። ኢየሱስ ጎይታ እዩ። ኣብ ኩሉ እንታይ እሱ? ሕያዋይ እዩ። ፕሬዝ ጋድ። ካብ ሰብ ዘፍልዮ፣ ካብ ካልእ ዘፍልዮ፣ ካብ ገለመለ ዘፍልዮ እኮ እንድሕር ኢኹም እዞም ኣማልክቲ ናይ ዓለም እንድሕር ኢኻዮም ሕያዎት ኣይኮኑን፣ ምሽ? ሕያዎት ድዮም? ኣይኮኑን። ንኣምና ኣረጋዊ በዓል እንዶ ሰርዘሉ፣ ሰሪዝካ ክውዕል እዩ። ምሽ? ድሕሪና ብዙሕ ዛንታታት ኣሎ። እ? ናይ ዝክሮ ተኾኒ፣ እ? ንዓዳዊ ተገማጢልዎ ነይሩ እዩ። ሓደ መዓልቲ በዓል ነጢሮሞ ዓፂድ ውዒሎም። እ? እቲ ዚንጎሲ ናይ 6 7 ኪሎ ሜትር ጥራይ። እቲ ዚንጎ ምሽ፣ ዚንጎ ናይ ገዛውቲ ምሽ ኣሎ ዚንጎታት። ናይ ገዛና ዚንጎሲ 7 ኪሎ ሜትር ከይዱ ክኸውን እዩ። ሽዑ እቲ እዋን እቲ ዓዳዊት ስለ ዝኾና ኢና። ግምጥልጥልጥል ጥራይ እዩ ተልካሲ ኣምና ኣረጓ በዓል ደፊሮሞ፣ እ? ኢየሱስ ጎይታ እዩ። እምበር ካልኦት ኣማልክቲ ኣይኮኑን፣ ሕያዎት ኣይኮኑን ማለት እዮም። ገለ ምስ ገብር መቕጻዕቲ ከኣ ኣላ። ገለ ምስ ገብር ኢዶም ከየርእዩኻ እዮም ማለት እዩ። ኣብ ኩሉ ስልጣናት፣ ዋላ ኣብዚ ናይ ዓለም ስልጣናት ርኢኻ፣ ገለ ምስ ገብር ኢዶም የርእዩኻ እዮም። እዚ ሕያዋይ ጓሳ ግን ኣይድንግጸልካ ጥራይ እዩ። ኢየሱስ ጎይታ እዩ። ንዝወደቐት በጊዕስ እንታይ ትገብራ? የልዕላ። ምሽ? ንዝጠፍአትከ ይደልያ። ንዝሓንከሰተ ይዝንና። ንዕያውቲ እንታይ ይገብረን? ይሓቑፈን። ንዝደኸመትከ የሳልያ ጥራይ። ኢየሱስ ጎይታ እዩ። እምበርከ እንታይ ባህሪ እሱ? ሕያዋይ እዩ። ኢየሱስ ጎይታ እዩ። ኣምላኽና ሕያዋይ እዩ። ኢየሱስና ሕያዋይ እዩ። ኣፍቃሪና ሕያዋይ እዩ። ፕሬዝ ጋድ። ማቴዎስ እንድሕር ርኢናዮ፣ ንሕያውነቱ ረኣዮ። ማቴዎስ 15:32። ማቴዎስ 15:32 ተርኢና። የሱስ ንደቂ መዛሙርቱ ጸዊዑ በሎም፣ እዞም ህዝቢ እዚኣቶም ሰለስተ መዓልቲ ምሳይ ገይሮም እዮም እሞ፣ ዝበልዖ ስለ ዘይብሎም የደንጉጹኒ ኣለዉ። ኢየሱስ ጎይታ እዩ። ብጣዕሚ ሕያዋይ። ራእይ ሕጂ እቶም ደቂ መዛሙርቱ ሰብ ሓንቲ ግዲ ይነበሮምን ካልእ እውን ግዲ ይነብሩ። እዚኦም ግን ሰለስተ መዓልቲ ምሳይ ገይሮም እዮም። ኣይበልዑን፣ ኣይሰተዩን፣ ምንም ነገር ኣይረኸቡን። ስለታ ገይሩ ሓንቲ የደንጉጹኒ ኣለዉ። ካልእ ኣምላኽ እኳ እዩ እዚ። ሓሙሽተ እንጀራ ክልተ ዓሳሲ ን5000 ዝምግብ ከኣልነት ዘለዎ ጎይታ እዩ። ግን ተቐዳሚ ዝበለ እንታይ ኢሉ? የደንጉጹኒ ኣለዉ። ድንጋጸ ካብ እንታይ ድብገስ? ካብ ሕያውነት እዩ ድብገስ። ሕያዋይ ተደይኮንካ ክትድንግጽ ኣይትኽእልን ኢኻ። ሕያውነት ካብ እንታይ ድብገስ? ድንጋጸ ካብ ሕያውነት እዩ ድብገስ። እዚ ጓሳ እዚ ሕያዋይ ስለ ዝኾነ እንታይ ይገብር ኣሎ? ድንጋጸ ቀዳሚ ነገር ዝገብር እንታይ እዩ? ድንጋጸ ይመጽእዎ። የደንጉጹኒ ኣለዉ። ሽዑ መጺኡ እቲ ሪዛልት ሽዑ ኣብዚ እኳ ኣሎ ከምዚ ሓሙሽተ እንጌራን ክልተ ዓሳን ዘለዎ ተባሂሉ ሽዑ ኢየሱስ ጎይታ እዩ። ስለዚ ኣምላኽ እንታይ እዩ? ሕያዋይ እዩ። ብድኸናዮ መንገዲ ይድንግጸልና እዩ። ዝድንግጽ ጎይታ እዩ ዘለና። ዝድንግጸልና። ደንጊጹ ጥራይ ደው ዝብል ኣይኮነን። ዝረድኣና እዩ። ኣምላኽ ይመስገን። ኣብዚ ሕጂ ደንጊጹ ጥራይ ጠጠው ኣይበለን። እንታይ ገይርዎም እዩ? መጊብዎም እዩ። ኣምላኽ ይመስገን። ኢየሱስ ጎይታ እዩ። እዚ ጓሳ እዚ ካልእ ባህሪ ዘለዎ ቃል ይምህርን የስምዕን እዩ። ኩሉ ግዜ ትገብር እዚ ጓሳ እዚ ቃሉ እንታይ ይገብር እዩ? ይምህርን እንታይ ይገብር እዩ? የስምዕን እዩ። ኩሉ ግዜ ዝምህረካ ኢየሱስ ጎይታ እዩ። እንደገና ዮሃንስ 10:16 እንታይ ይብለና? ካብዚ መጓሰ እዚ ዘይኮና ካልኦት ኣባጊዕ ኣለዋኒ፣ ንኣተን ድማ ከምፀን እየ፣ ቃለይ እውን ከስምዐን እየ፣ ሓደ መጓሰ ኮነ እዩ። እዚ ጓሳ እዚ ኩሉ ግዜ እዩ ዘስተምህረካ። እንድሕር ርኢናዮ ዋላ ናይ ከረን ስብከት ኣብ ወንጌል ማቴዎስ ዘሎ ካብ 5 ስጋብ 8 እንድሕር ኣሎ ሰለስተ ምዕራፋት ብደንቢ ገይሩ ይምህር። ኣምላኽ ይመስገን። እምበር እዚ ጓሳ እዚ እንታይ ይገብር እዩ? መምህር እዩ። በቃ ኢየሱስ ጎይታ እዩ። ቀጻሊ፣ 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 ቀጻሊ እንታይ ይገብረና? ዘስተምህረና። ሕጂ ከም መንፈስ ከምሳና ኣሎ። ቀጻሊ ከም መንፈስ ጌርካ ይገብረና እዩ። ይምዕደና እዩ፣ ይምህረና እዩ፣ የለብመና እዩ። ቃልኻ ይብና ኣሎ። ቃልኻ ይምህረና እዩ፣ ይምዕደና እዩ፣ የለብመና እዩ። ኣምላኽ ይመስገን። ካልእ ሓደ ባህርና ዞኻ ኣዒንቱ ኩሉ ግዜ ኣብ ዙርያ ኣባጊዑ እየን። ኣምላኽ ይመስገን። እንድሕር ርኢናዮ ኣዒንቲ ናይ እግዚኣብሔር እንታይ ኩሉ ግዜ እንታይ ኣብ ኣዒንቱ ባሮቱ እዩ። ኣብ ኣዒንቲ ኣባጊዕ ኣምላኽ ይመስገን። ኣብ መዝሙር 34:15 ርኢና፣ መዝሙር 34:15። እንታይ ይብል? ኣዒንቲ እግዚኣብሔር ናብ ጻድቃን እየን፣ ኣእዛኑ ኸኣ ናብ ኣውያቶም እየን። እግዚኣብሔር ይመስገን። ስለዚ እዚ ጓሳ እዚ እንታይ እዩ? ኩሉ ግዜ ብዒንቱ እንታይ የቋምተካ እዩ። ኩሉ ግዜ ዝርእየካ። ስውር ኣይኮንኳን። እስከ ኣነ ስውር ኣይኮንኩ እስኪ ንበል። ኣነስ ኣብ ቅድሚ እግዚኣብሔር ስውር ኣይኮንኩን። ከምዚ ያዕቆብ ዝበሎ ሲ በቃ ኣነስ በቃ ዓይንተይ ሲ ኣብ ቅድሚ እግዚኣብሔር ተሰዊረ እያ፣ በቃ እግዚኣብሔር ኣይርእየንን እዩ፣ እግዚኣብሔር ኣይጥምተንን እዩ ኢሉ ሓደ ግዜ ዘምዚሙ፣ እንኳ ደምዲሙ ህይወት ማለት እዩ። እዚ ጓሳ ግን ኩሉ ግዜ እንታይ ዝገብር እዩ? ዝጥምተካ ጓሳ እዩ። ኢየሱስ ጎይታ እዩ። ስለዚ ኢሉ ኣዒንቲ እግዚኣብሔር እንታይ እዩ? ናብ ጻድቃን እዩ። ኣእዛኑ ኸ ናብ መን እዩ? ናብ ጸሎቱ። ኩሉ ግዜ ኣዒንቱስ ናባና እዩ። እግዚኣብሔር ይመስገን። ኣዒንቱሲ ኩሉ ግዜስ ናባና እዩ። ኧረ ኣዒንቱስ ኩሉ ግዜ ናባና እዩ። ኣዒንቱስ ኩሉ ግዜ ናባና እዩ። ኣእዛኑ ናብ ጸሎት እዩ። ናብ ጸሎት ናይ ኣምላኽ ይመስገን። ኢየሱስ ጎይታ እዩ። ካልእ እንታይ ይገብር? ንዝደኸመትን ዝተረፈን በጊዕ እንታይ ይገብር? የሳልያ። ኣምላኽ ይመስገን። እንታይ ይገብር? ንዝደኸመት፣ እንኳን ዝደኸመት በጊዕ እንታይ ይገብር? የሳልዩ። በቃ ነተን ብርቱዓት ጥራሕ ሒዞን ኣይከይድን እዩ። ንብርቱዓት ጥራሕ ሒዞንስ ኣይከይድን እዩ። ነተን ልዕል ልዕል ዝበሉ ነቶም ጉብልል ጉብልል ዝበሉ ንገለገል ጥራሕ ሒዙ እንታይ ይገብር እዩ? ኣይከይድን። ኢየሱስ ጎይታ እዩ። ንኹለን እንታይ ትገብር ማለት እዩ? ዘሳሊ እዩ። ኢየሱስ ጎይታ እዩ። እንድሕር ርኢናዮ ኣብ ኢሳያስ 40 ፍቕዲ 11 ተርኢናዮ። ኢሳያስ 40 ፍቕዲ 11 ንርአ። 40:11 እንታይ ይብለና? ንመጓስዩ ከም ጓሳ ከውፍረን፣ ንዕያውቱ ኣብ ቅልጽሙ ክእክብ፣ ኣብ ሕቑፉ ኸኣ ክስከመን፣ ነተን ዘጥብዋ ድማ ብህድኣት ክመርሐን እዩ። ኢየሱስ ጎይታ እዩ። ስለዚ ንዝደኸመት ደኺማ ኢሉ ኣይገድፋን እዩ። ከምቲ ካልእ ዝመስለና ማለት እዩ። ከምቲ ካልእ ዝመስለና ሲ፣ ንዝደኸመ ሲ ደኺማ ኢሉስ ኣይገብራን እዩ፣ ኣይገድፋን እዩ። ከምቲ ሰባት ዝብልዎ ንሓደ ሰብ ድሕር ድኽምክም ኢሉ ሲ እንታይ ትገብር? ሓደ ሓደ ግዜ ትጎድፍ ኢኻ። እንካ ክላ እዚ ኣይመጽን እዩ፣ ከምዚ ክላ እዚ ከምዚ፣ እዚ ከምዚ ዝገብር እዩ። ተስፋ ትቆርጽ ኢኻ ከም ሰባት። እግዚኣብሔር ግና ተስፋ ባኻ ኣይቆርጽን እዩ። ኣሜን። ኢየሱስ ግና ተስፋ ባና ኣይቆርጽን እዩ። ኣምላኽ ይመስገን። እንታይ ትገብረና እዩ? ኣሜን። ኣብዚ ክዛረብ እንታይ ኢሉ? ንመጓሲ ከም ጓሳ ከወፍረን፣ ሓደ ከወፍረን ኢሉ፣ ካልኣይ ከ ንዕያውቲ ኣብ ቅልጽሙ። እምበር ዕያውቲ ድኻም ስለ ዘለወን እዩ። ዕያውቲ ከምተን ካልእ ኣባጊዕ ክጎያ ኣይክእላን እዩ። ክጎያ ይኽእላ ድየን? ኣይክእላን እዩ። ስለዚ ዕያውቲ ኣይገብርን፣ ክስከመን ክኽእል ኣለዎ። ሳልሳይ ከ እንታይ ክገብር ኣለዎ? ነተን ዘጥብዋ ድማ ብህድኣት ክመርሐን ኣለዎ። ዘጥብዋ ከዓ እንታይ ኢሎም? ሰንካ ጉልበተን ጉልበት ኣውፂአን ኣለዋ። በርከ ሓሪሰን ገለመለ ስለ ዘለዋ። ንዐን ከ እንታይ ይገብረን? የሳልየን እዩ። እግዚኣብሔር ይመስገን። ስለዚ ምስቲኦም ብርቱዓት ጥራይ ዝጎይ ጓሳ የብልናን። ኣምላኽ ይመስገን። ኢየሱስ ጎይታ እዩ። ምስቲኦም ብርቱዓት ጥራይ ዝጎይ ጓሳ የብልናን። ምስቲኦም ብርቱዓት፣ ምስቲኦም ማእኸሎት፣ ምስቲኦም ድኹማት እንታይ ዝገብር ጓሳ እዩ ዘለና? ዝሓሊ እንኳ ዝጓሲ ጓሳ እዩ ዘለና። እንድሕር ሪኢኹም ናይ ያዕቆብ እውን ከምኡ ኣሎ። ያዕቆብ ከ እንታይ ኢሉ? ሓደ መዓልቲ፣ ያዕቆብ ተሰዲዱ ምስ ነበረ፣ ናብ ዓዱ ድማ ምስ ተመልሰ፣ ምስ ኤሳው ድማ ምስ ተራኸበ፣ ኤሳው ድማ ምስ ሰዓሞ፣ እንታይ ኢልዎ ሽዑ? በል ንኺድ፣ በቃ ከተራኸብና ሕጅስ በል ንገስግስ ንኺድ ኢሉ። ኣምላኽ ይመስገን። ያዕቆብ እንታይ ኢሉ? ጎይታ ኢልዎ፣ እንሆ ዝጠባ ኣባጊዕ ኣለዋኒ፣ ዕያውትኻ ኣለዋኒ፣ ቆልዑን ኣለዋኒ። ሓደ መዓልቲ እንድሕር ሃዊኸየን እንታይ ክገብር እዮም? ኩለን ክሞታ እየን። ኢየሱስ ጎይታ እዩ። ሓንቲ መዓልቲ እንድሕር ሃዊኸየን እንታይ ኢሉ? ኩለን ክሞታ እየን። ስለዚ ግና ከም ስጉምቲ እተን ኣባጊዕ፣ እንኳ ከም ስጉምቲ እተን ዘጡባ፣ እንኳ ከም ስጉምቲ እተን ዕያውቲ፣ እንኳ ከም ስጉምቲ እተን ቆልዑ ከይሲ ህድእ ኢለ ክመጽኣካስ ጎይታ ኢዳ ቅድሚ ሕለፍ ኢሉ። ኣምላኽ ይመስገን። ጓሳ ከምዚ ዝገብር ኣምላኽ ይመስገን። ኢየሱስ ጎይታ እዩ። ፕሬዝ ጋድ። ካብቶም ንፉዓት ጓሶት ሓደ ያዕቆብ እዩ። ቀስ ኢሉ ቆልዑ ነይሮም፣ እንዳሳለየ፣ እንዳሳለየ፣ እንዳሳለየ ድማ ኣብቲ ድብጻሕ ኣብጺሕዎም። ስለዚ ናይ እግዚኣብሔር ባህሪ እንታይ እዩ? እንዳጓሰየ፣ እንዳሳለየ። ካልኣይ እዚ ጓሳ ባህሪ ንዝጠፍአት ዝደሊ ጓሳ እዩ ዘለና። ንዝጠፍአሲ ዝደሊ። ከላ ባዕላ ትፍለጥ ኢሉ ገርፋን እዩ። ከላ እዚኣ ኣላ ሓቢል ሃንያ እንታይ ይብሎ ከምዚ ድብሎ ክር ብለኪ፣ ዕስ ብለኪ፣ ዝብልዓኪ ገለ ዝበሃል ኣሎ ምሽ? እ? ከምኡ ይገድፈካን እግዚኣብሔር። በቃ ሎሚ ጓስየ እንዴ፣ ትማልካ ጓስየ እንዴ፣ ይሕልልን እንድዩ። እዚ ናይ ባህሪ ሰባት እዩ። እዚ ጓሳ እዚ ግና ነዚ ዝጠፍአት በጊዕ እንታይ ዝገብር እዩ? ዝደሊ ጓሳ እዩ። ኢየሱስ ጎይታ እዩ። እንድሕር ርኢናዮ ኣብ ሉቃስ 15:4 ትርኢና፣ ሉቃስ 15:4 ትርኢና፣ ሓደ ኣብኡ ጓሳ ኣሎ። ምሽ? ሓደ ጓሳ ኣለዉ። 100 ኣባጊዕ ዝነበሮ። 100 ኣባጊዕ ነይሮምስ ሓንቲ በጊዕ ድማ ጠፊኣቶ። ምሽ? እንታይ ይብለና? ነተን 99 ሓዲጉ ምእንቲ እቲ ሓንቲ በጊዕ ኮለል ከም ዝበለ፣ ከም ዝደለያ፣ ኣብ መወዳእታ ድማ እንታይ ክንገብራ? ከም ዝረኸባ መጽሓፍ ቅዱስ ይዛረበና። ደሓር ምስ ረኸበ ብጣዕሚ ድማ ከም ተሓጎሰ። ምሕጓስ ጠለብሱ ከም ዝሓንጎራ። ኣታ እዚ ጎይታ እዚ ፍሉይ እኳ እዩ። ኢየሱስ ጎይታ ፍሉይ እኳ እዩ። እዚ ጎይታ እዚ ጠፊእኻ ከይድካ ገለ መለሲ ደልዩ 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 ረኺብካ ሲ ሽዑ ኸ እንዳቐጻሕ ይምጻእካ እዩ። ከምዚ ናይ ወለድና ዝገብርዎ፣ እ? ይሕንግረካ ተገምጢሉ ሓንጊሩ ሓዚሉ። ማይ ጉድነስ፣ ኢየሱስ ጎይታ እዩ። ዝሕንጉር ጎይታ እዩ ዘለና፣ ኣምላኽ ይመስገን። ሽዑ እንታይ ይገብር? ሓንጊሩ ሓዚሉ ክደውካ ኣይብልኒ። ሽዑ ኣኪቡ ነቲኦም ዕሩቕቱን ገለ ነቲ ዝጠፍአት በጊዕ ተረኺበ እውን ንዑ ንተሓጎስ ደስ ይበለና፣ ንብላዕ ንስተ። ከምዚ ዓይነት ጎይታ እዩ ዘለና። ኢየሱስ ጎይታ እዩ። ሓንቲ ሰበይቲ እውን ከምኡ ኢሉ ኣብኡ ኸዓ ሓንቲ ሰበይቲ 10 ድሪም ዝነበራ ኸ ኢሉ። 10 ድሪም ነይራስ ሓንቲ ድሪም ጠፊኣታ ኢሉ። ነቲ ትሽዓተ ኣወንዚፋሲ መብራህታ ወሊዓ ዘይትደለኽ መን ኢሉ? ኢየሱስ ጎይታ እዩ። እዚ ሕያዋይ ጓሳ ከምኡ እዩ ዝገብር፣ ኣምላኽ ይመስገን። መብራህቱ ወሊዑ ደልዩ፣ ደልዩ፣ ደልዩ ኣብ መንግስቱ ደው ኣበለካ፣ ኣምላኽ ይመስገን። ብዝጠፍኣ ኣይገድፍን እዩ። ስለዚ እዚ ጓሳ እዚ ምስ ጠፍአት በጊዕ እንታይ ዝገብር እዩ? ዝደሊ ጓሳ እዩ። ኢየሱስ ጎይታ እዩ። ፕሬዝ ጋድ። ኣምላኽና ህያው እዩ። ጓሳ እዚ እንታይ ይገብር እዩ? ዝሓጽብን ዘጽርይን እዩ ኸዓ። ይሓጽበካ፣ የጽርየካ። ብምንታይ ገይሩ? ብቓሉ፣ ብመንፈሱ። ኢየሱስ ጎይታ እዩ። እዚ ጓሳ እዚ ረሲዕኻ ገለ ድሕሪኹም ጓሶት ይቕምቅሙ እዮም፣ ምሽ? ነዚ ነባጊዖም ቅምቅም እዮም ዘብልዎን። ካልኣይ ካብ ቀላይ ወሲዶም ከዓ ሕጽብ ከዓ የብልዎን እዮም፣ ይሓጽብዎን እዮም፣ ይቕምቅምዎን፣ ይሓጽብዎን፣ ይከናኸኑን እዮም። ሓደ ጓሳ ኣነ ዝፈልጦ ኣለኒ፣ ኣብዚ ካምፕ ዝነበርናዮ፣ ንሓስ ሓሰ እዚ ናይ ጉስነት ማዕረ ክንደይ ሓይሊ ከም ዘለዎ ገርመኒ እዩ። ሕጂ ሓደ መዓልቲ እንዳንበብኳ ከለኹ፣ እዚ ናይ 20 ወይ ምዕራፍ 10 ዮሃንስ እውን ከዓ 23 መዝሙር ይግረም ነይረስ፣ ሓደ ጓሳ ነይርና ኣብቲ ካምፕ ማለት እዩ። ሕጂ እዚ ጓሳሲ ምስ ኣባጊዕ ጥራይ እዩ ዝሕልፎ ነይሩ ኣብ ዘመኑ ሙሉእ። ትምህርቱን ኣይተማሃረን፣ ዋላ ቀዳማይ ክፍሊ ኣይቆጸረን። ደሓር ግን ኣብ ስደት መጺኡ ማለት እዩ፣ ምስቲ ኩነታት ዝንፈልጦ ማለት እዩ። መጺኡ ትምህርቲ ዋላ ሓንቲ ኣይቆጸረን፣ ዋላ ሓንቲ ኣይፈልጥን እዩ። ምስቴን ኣባጊዕ ግና ዘመኑ ሙሉእ ኣሕሊፍዎ። ምስቴን ግለ ሕጂ ቀጻሊ ብዛዕባ ኣባጊዕ ጥራይ ዝዕልም፣ ካብቴን ኣሓ ጥራይ ዝዕልም። ምኽንያቱ ከቢድ ዝኾነ ፍቕሪ ኣለዎ። ዳርጋ ካብ ሰብ ንላዕሊ ስንዕን ዝፈቱ። ሕጂ ምስ መጽእ፣ ኣብዚ ካምፕ፣ ኣብዚ ሽወደን ምስ መጽእ ብጣዕሚ ከቢድዎ። ሕጂ እቲ ክብደት ናፍቖት ናይ ስድሪ ዘይኮነ፣ እንኳ ናይ ኣሕዋቱ ዘይኮነ፣ እንኳ ናይ ገጽ፣ ናይተን ከብቲ። ብሓቂ ዝብለኩም ዘለኹ። ብጣዕሚ ከቢድዎ። ሕጂ ክድውል ከሎ ዓዲ እንታይ ዝገብር? ቀዳሚት ዝሓትት ደሃይ ናይተን ኣሑ እዩ ዝሓትት። ይሓትት። ሕጂ ሓደ ሓደ ግዜ እተን ስድርኡ ምስቲ ዝኾነ ጓሳ ደይ ምህላው ምስቲ ጥሜት ገለ መለ፣ ኣይ ክስቶ እንድያ ደኣ መይታ ኣሎ። ብሽማ። ብሽማ እዩ ክዘርዝሩ፣ ክስቶ እንድያ መይታ ይብልዎ። ሓዚኑ ውዕል። ሕጂ ብሽመን ትፈልጠን ኢኻ ገይሩ ብኹለን ኢሉኒ። ብሽመንስ ብሙለን ዝፈልጠን። ሕጂ ምስ ነገርዎ ሕማቕ መዓት እዩ ዝውዕል። እዋይ፣ እቲኣ ክስታይና መይታ ክብል ውዕል። ኢየሱስ ጎይታ እዩ። ሕጂ እቲ ሓይሊ ጓሳ ብጣዕሚ ክሳይ ገብረካ። እግዚኣብሔር ማዕረ ክንድዚ እዩ። ሓንሳብ ልዕሊ ኣእምሮ ኮነካ እዩ ምስቲ ናይ ጉስነት ምስ ድዕሎኻ። ሕጂ ብጣዕሚ ክሓዝን ከሎ ገለ መለ ከስረ። ኢየሱስ ጎይታ እዩ። ሓደ መዓልቲ ብጣዕሚ እየ ዘፍቅረን፣ ብጣዕሚ እየ ክሳይ ዝገብረን። ሕጂ ዋላ ካብዚ ክምለስ ድሌት ኣለኒ፣ እዚ ዓይነት ኢልኒ። ዋላ ካብዚ ከይዱስ በቃ ምስን ከሕልፎ እቲ ህይወት ማለት እዩ። ደሓር እቲ ናፍቖት ግዲ ምውጻእ ኣብዩ ኮይኑ፣ ኢየሱስ ጎይታ እዩ። ካብዚ ዓለም እውን ተፈልዩ። ነብሱ ክስታይ ገይሩ ገለ ገለ ማለት እዩ። ገለ መለ ክኽእሎ ኣይከኣለን እቲ ህይወት ገለ ገለ ገለ፣ እቲ ገለ መለ። ሕጂ ሓደ ሓደ ግዜ ክሓስብ ከለኹሲ ሓይሊ ጉስነት ማዕረ ክንድኡ ድዩ? ሕጂ እግዚኣብሔርሲ ነባጊዑሲ ማዕረ ክንድኡ ይጥንቀቐለን፣ ማዕረ ክንድኡ ይከናኸነና፣ ማዕረ ክንድኡ ይድግፈና፣ ማዕረ ክንድኡ ይሕልወና። ሕሰቦ፣ ዳርጋ በጃ ሓሊፉ ዝወዲ ክርስቶስ ንዓና እውን በጃ ሓሊፍና። ኢየሱስ ጎይታ እዩ። ፕሬዝ ጋድ። ኣምላኽና ህያው እዩ። ስለዚ እዚ ጓሳ እንታይ ዝገብር እዩ? ዝሓጽብ እዩ፣ ዘጽሪ ድማ። ኣብ ኤፌሶን 5 ድሕሪ ርኢናዮ እንታይ ዝገብር እዩ? ንማሕበሩ እንታይ ዝገብር ኢልዎ? ዝሓጽብን ዘጽርን ኢልዎ። ኣብ ኤፌሶን ኣሎ። ኣብ ኤፌሶን 5:27 እንተሪእና ንማሕበር ማዕረ ክንደይ ከም ዝግደሰላ። ኤፌሶን 5:27። ከምቲ ክርስቶስ ንማሕበሩ ዘፍቅራን ኣቱም ሰብኡት ነንስትኹም ኣፍቅሩ። ክርስቶስ ብቓሉ ገይሩ ብምሕጻብ ማይ ምስ ኣጽረያ ምእንቲ ቅድሳ፣ ርስሓት ወይስ ዕጣር ወይስ ገለ ነዚ ዝመስል ዘይብላ ብዘይ መንቀፍ ቅድስትን ክብርትን ማሕበር ገይሩ ንዕኡ ምእንቲ ክቖማ ኢሉ ንርእሱ በጃ ሃበ። እንታይ ኢሉ እዚ ሕጂ? ርስሓት ዘይብላ፣ ዕጣር ዘይብላ፣ ምንም ነገር ዘይብላ ገይሩ ከቑማ እዩ ዝብል ኣብዚ። ኣምላኽ ይመስገን። ስለዚ እዚ ጓሳ እዚ እንታይ ዝገብር እዩ? ዝሓጽብ እዩ፣ ዘጽሪ እዩ። ኩሉ ግዜ ዝሓጽበና ብቓሉ ገይሩ። ብመጠን እንደቐረብናዮ ንሕጸብ ኢና። ንሕጸብ ኢና፣ ምሽ? ሕጂ ንሕና በቃ ናይ ሓጢኣት ገለ መለ ገለ ገለ ተሪእና ፍንፍን ኢና ንብል፣ ከንጸሎ ኢና፣ ምሽ? ምኽንያቱ ቀጻሊ ስለ ንሕጸብ እኳ እዩ። ብቓል ገይሩ ሓጽበና፣ ይውልውለና። ኢየሱስ ጎይታ እዩ። ስለዚ እዚ ጓሳስ እንታይ ባህሪ እዩ? ዝሓጽብን ዘጽርይን እዩ። ኣምላኽ ይመስገን። ኢየሱስ ጎይታ እዩ። ሕጂ እንታይ ኢና ወዲና ዘለና? ሓንቲ እግዚኣብሔር ጓሳይ ኢና ጽኒሕና ስጋብ ሕጂ። ስጋብ ሕጂ እግዚኣብሔር ጓሳይ ኢና ጽኒሕና ዘለና። ኣብታ ዝጎድለኒ የብለይን ከይድና ሕጂ፣ ኣምላኽ ይመስገን። እግዚኣብሔር ጉስነት ኣምላኽ ማዕረ ክንድዚ እዩ። ሕጽር ሕጽር ኣቢለ ኢሎም እዚ ግዜ ማለት እዩ። ሕጂ ምስ ርቡዕ ደርሰ ዘሎ ካልኣይ ሽዑ እንተ ዝጎድለ እንታይ የብለይን። ስለዚ እግዚኣብሔር ጓሳና እንድሕር ኮይኑ ካልእ እንታይ ዝጎድለና ይብልና ሕጂ። እምበርከ ዘከናኸነካ፣ ዘጽረየካ፣ ዝሕልወካ፣ ዝጥምተካ፣ ዘፍቅረካ፣ እንዳጠፊኻ ዝደልየካ፣ ኣብ ኩሉ ሸነኽ ዝርከበልካ እንድሕር ኮይኑ ሕጂ እንታይ ኢሉ ዳዊት? ዝጎድለኒ የብለይን። ኣብዚ ናይ ዳዊት ርእየ ነይረሲ፣ ዳዊት መዓስ ኮን ጽሒፋ ክኸውን ኢለ እዚ ክሳይ ይገብር ነይረ። እዚኣ 23 መዓስ ጽሒፋ ክኸውን ገይለ። ሕጂ ኣብቲ ብዙሕ የምጽኣልካ እዩ። ግን እዩ ኣብ ከምዚ፣ ኣብቲ ናይ እርጉኒ እዩ ጽሒፍዋ። ኩሉ ነገር ምስ ረኣየ፣ ኣብቲ ናይ እርጉኒ እዩ ጽሒፍዋ። እምበርከ ናይ እግዚኣብሔር ጉስነት ብጣዕሚ ስለ ተገረመ፣ ኣብቲ ናይ እርጉኒ እዩ ጽሒፍዋ ብሎ። ገሊኦም ከኣ ጓሳ ከሎ ኣብቲ መጀመርታ እዩ ጽሒፍዋ። በርከ ምስ ጉስነት ስለ ዘሕልፎ ነበረ፣ ማዕረ ክንደይ ናይ ጉስነት ነገርሲ ምስ ዛሚዱ እግዚኣብሔር ማዕረ ክንደይ ጓሳ ናይ ህይወትና ምዃኑ ኢሉ። ገሊኦም ከኣ ኖ፣ ኣብሰሎም ክጎዮ ከሎ እዩ። ኣብሰሎም ክጎዮ ከሎ፣ ወዱ ካብ ዝፋኑ ከውርዶ ከሎ፣ እሞ ዳዊት ክሃድም ከሎ፣ ኣብ በረኻ ኮይኑ ዝጸሓፋ እዩ ይብሉኻ። ሕጂ፣ ምናልባት እዚኣ ገሪማሃኒ፣ ምስቲ ክሳይ ማለት እዩ። እዚኣ፣ ወዱ ጎይዎ ኣብሰሎም፣ እሞ ኸኣ እሱ ሃዲሙ ናብ በረኻታት፣ እሞ ኸኣ እቲ ዘይረአ፣ እሞ ኸኣ ወድኻ ዝጎየካ ዘሎ፣ እሞ ኸኣ መንግስታ ተሊካ ኣላ። ከምዚ ዓይነት መዝሙር ክዝምር መቸም፣ ከምዚ ዓይነት ኣሕዋት ንኽዝምረና ጽናሕ እዩ። እ? ኣብ ቤት ማእሰርቲ ኮይኖም ሲ ጳውሎስን ሲላስን ዘምርዎ እዩ። ከማይ እኮ እዚኣ ጳውሎስን ሲላስን ኣብቲ ቤት ማእሰርቲ ከለዉ፣ እንኳ ሃዋርያ ጳውሎስ ከ ተኣሲሩ ከሎ ሲ ብጎይታ ተሓጎሱ፣ እቱም ተሓጎሱ እብለኩም ኣለኹ ዝበላ እኮ እዚኣ። እ? ኢየሱስ ጎይታ እዩ። ከምኡ እኮ እዩ። ሕጂ ራእይ እንዶ ኣብ ቤት ማእሰርቲ ተሓጎሱ ኢሉ። በዓል ሃዋርያ ጳውሎስ ኣብ ቤት ማእሰርቲ ከለዉ ንእግዚኣብሔር እንዳዘመሩ፣ እንኳ እንዳተቓነዩ ይብለና። እንድሕር ዳዊት ከኣ፣ እንድሕር ኣብ በረኻታት ኮይኑ እንድሕር ዘሚርዋ ሲ፣ ማዕረ ክንደይ ናይ እግዚኣብሔር ጉስነት፣ ዋላ ወዱ እኳ እንተጓየዮ፣ ዋላ ጸላእቱ እኳ እንተተስእዎ ሲ፣ እግዚኣብሔር ግና ከም ዝከናኸኖ፣ ከም ዝሕልዎ፣ ከም ዘይጥፍኦ፣ ኣብ ቤት መንግስቱ ድማ ከም ዝተኽሎ ኣሚኑ ይዛረብ ዘሎ ማለት እዩ ብኻልእ መንገዲ። በረኻ እኳ እንተወፀ፣ እንተሃደመ እኳ፣ እንተጎየየ እኳ፣ ነገር ግና ጓስኡ ግና ከም ዘይጠልሞ፣ ከም ዘይገድፎ፣ ከም ዘይሕፍሮ፣ ናብ ቤት ድማ ከም ዝመልሶ። ሕጂ ብጣዕሚ ገሪማትኒ ንሳ ምላዳ ኢየሱስ ጎይታ እዩ። ስለዚ እዚ ጓሳ እዚ እንድሓልና ዝጎድለና እንታይ የብልናን። ኣምላኽ ይመስገን። ኢየሱስ ጎይታ እዩ። እንድሕር ኢና መዝሙር 34:10፣ መዝሙር 34:10፣ መዝሙር 34:10። እንታይ ብላው? ኮራኹር ኣናብሲ ይስእኑን ይጠምዩን፣ ንእግዚኣብሔር ዝደልይዎ ግና ሰናይ ዘበለ ከቶ እንታይ ኣይጎድሎምን እዩ። ሕጂ ኮራኹር ኣናብሲ እንታይ ኢሉ? ይስእኑ እዮም እኳ ኢሉ። ኣብዚ ኸንታ ካልኻ መንገዲ ይጠምዩ እዮም ኢልካ እዩ። እቶም ንእግዚኣብሔር ዝጽበዩ ግና ሰናይ ዘበለ ከቶ እንታይ ኣይጎድሎምን እዩ። ሕጂ ኣንበሳ ድሕሪ ኢናዮ ናይ ጉልበት እዩ፣ ናይ ሓይሊ እዩ። ዋላ ናይ ጃንግልስ እንኳ ናይቲ በረኻሲ ንጉስ እዩ ዝበሃል። ዋላ ሓንቲ ዝጽግሞ የለን። ዋላ መጽሓፍ ቅዱስ ተዛሪቡሎም፣ ኣንበሳ እንድሕር ነውጺ መን ዘይፈርሕ ኢልዎ ኣሎ። ማዕረ ክንደይ ሓያል ምዃኑ፣ ማዕረ ክንደይ ተፈራሒ ምዃኑ፣ እም? ተዛሪቡ መጽሓፍ ቅዱስ ማዕረ ክንደይ። ዋላ ክርስቶስ እውን ናይ ይሁዳ ኣንበሳ እዩ። ኢየሱስ ጎይታ እዩ። ሕጂ ብናይ ኣንበሳ ተገልጺ ባለ ክርስቶስ። ሕጂ ኣብዚ እዚ ሓያል ዝበሃል ኣራዊት ግና፣ እዚ ከኣል ዝበሃል ኣራዊት፣ እዚ ንጎያ ግና ክገርፋ ዘይክእል ኣራዊት፣ እዚ ክንቁ ከሎ ኩሉ ናይ በረኻ ዘሎ እንስሳታት ዝፈርሖ ኣራዊት ግና እንታይ ኢሉ? እቶም ኮራኹሩ ናቱ፣ እቶም ንኣሽቱ፣ ኮራኹር ማለት እዮም፣ እቶም ውላዱ ማለት እዩ፣ ካልኦት። እሶም እንታይ ኢሎም እዮም? ይጠምዩ እዮም፣ ይስእኑ እዮም ኢሉ። ዘገርም እዩ። እንታይ ኢሉ? እቶም ንእግዚኣብሔር ዝጽበዩ ግና ሰናይ ዝበለ ከቶስ ኣይብልን፣ ኣይጎድሎምን እዩ። ስለዚ ንዓና ሰናይ ዝበለ ኣይጎድለናን እዩ፣ ኣምላኽ ይመስገን። እቶም ንእግዚኣብሔር ዝጽበዩ ሰናይ ዝበለ እንታይ ይገብሩን? ኣይጎድለናን እዩ። ኧረ ኣይጎድለናን እዩ። ኧረ ኣይጎድለናን እዩ። እምበርከ ንእግዚኣብሔር ስለ እንጽበ ኣምላኽ ይመስገን። ኣብ ክእለቱ ዝተጸበየ ሰብ ክጎድሎ ናይ ግድን እዩ። ዋላ ሪኢኹም ኣዝዮም ኣብ ክእለቶም ዝእመኑ ሰባት እዞም ናይ ሃፋትም ናይ ዓለምና ዝበሃሉ ሓደ ሓደ ግዜ ጸዲፎም ትሰምዕ ኢኻ። ብቐዳይ ዜና እንድንርስ ሓደ ከምዚ ከምዚ ካብ ላዕሊ ጸዲፉ ገለ መለን ገለን። እምበርከ ገንዘብካ ከናግፈካ ኣይክእልን እዩ። ገንዘብ ሰላም ክህበካ ኣይክእልን እዩ። ገንዘብ ዕረፍቲ ክህበካ ኣይክእልን እዩ። ምሽ ፍልጠት ናሲ ዕረፍትን ሰላምን ክህበና ኣይክእልን እዩ። እቶም ናብ እግዚኣብሔር ዝውከሉ ግና እንታይ ኢሉ? ሰናይ ዘበለ እንታይ ይገብሮም እዩ? ኣይጎድሎም እዩ። ዕረፍቲ ኣለዎም። ኣንቲ ኣሕዋትና ሃሚነን ዝምራ ነይረን። ዕረፍቲ ኣለዎም፣ ሰላም ኣለዎም፣ በረኸት ኣለዎም፣ ቅሳነት ኣለዎም፣ እ? ፈውሲ ኣለዎም። ስጋኦም እንታይ ይገብር? ይጥጢ እዩ። እምበርከ እንታይ እዩ? ሰናይ ዘበለ ኣይጎድሎምን እዩ። እምበርከ ተስፎም እንታይ እዩ? እግዚኣብሔር እዩ። ኢየሱስ ጎይታ እዩ። ስለዚ እግዚኣብሔር ተስፋና ስለ ዝኾነ፣ እግዚኣብሔር ናትና ስለ ዝኾነ ሲ፣ ዋላ ኮራኹር ኣንበሳ ይጥመዩ ይስኣነ ሲ፣ እቶም ንሕና ንእግዚኣብሔር ንጽበ ግና ሰናይ ዘበለ እንታይ ይገብረናን እዩ? ኣይጎድለናን እዩ። እስኪ ኣይጎድለኒ ንበል፣ ኣምላኽ ይመስገን። ሰናይ ዘበለ ኣይጎድለንን እዩ። ካብ ሕጂ ንዘለኣለም ሰናይ ዘበለ ኣብ ቤተይ፣ ኣብ ናብራይ፣ ኣብ መንገደይ፣ ኣብ ደቀይ፣ ኣብ ስድራይ፣ ኣብ ሃገረይ፣ ኣብ ዓሌተይ፣ ኣብታ ዝነብረሉ መንገዲ፣ ኣብታ ዝነብረ ዘለኹ ሃገር፣ ኣብ ስርሐይ ሰናይ ዘበለ ኣይጎድለንን እዩ። ብመን? ብክርስቶስ የሱስ። ኣምላኽ ይመስገን። ሰናይ ዘበለ ኣይጎድለናን እዩ። ሰናይ ዘበለ ኣይጎድለናን እዩ። በዛ ኣምላኽ እዚ፣ ሃሌሉያ። ፕሬዝ ጋድ። ኢየሱስ ጎይታ እዩ። ኣብ ካልእ ጽሑፍ ከ እንታይ ኢሉ? ኣብ መዝሙር 29:11 እንታይ ኢሉ? መዝሙር 29:11፣ እግዚኣብሔር ንህዝቡ ሓይሊ ይህብ፣ እግዚኣብሔር ንህዝቡ ብሰላም እንታይ ይገብር? ይባርኽ። ብሰላምሲ ይባርኽ። ከማኹም ዘለዎ ሰላም እኳ የለን። ኣንተ ሄርሞንኩም ኢላ ትጽለና ነይራ፣ ምሽ? ሰላምሲ ከም ክርስትያን ገይሩ ሰላም ዘለዎ ኣብ ምድሪ ፍጡር የለን። እስኻ ጥራይ ሰላም ዘለካ። ኢየሱስ ጎይታ እዩ። እምበርከ ካብ መን እዩ? ካብቲ ጓሳ ዝተላዕለ እዩ። እንታይ ኢሉ ሃላ ኣብዚ ኣስታይ? ብጓሳኣ ዝተኣማመነት በጊዕሲ ኢሎሞ ምሽ? ብጓሳኣ ዝተኣመነት በጊዕሲ ጭራ ደገ ትሕድር ኢሎሞ ምሽ? ብጓሳኣ ዝተኣመነት በጊዕ እንታይ ኢሎም? ጭራኣ እንታይ ኢሎም? ደገ ትሕድሮ። እምበር ክልተ እያ፣ ብጓሳኣ ዝተኣማመን እያ። ኣራዊት ክመፀኒ ትብል፣ ክፉእ ክረኽበኒ ትብል። እምበር በቲ ጓሳ እንታይ ትገብር እያ? ብጣዕሚ ምትእምማን ኣለዋ። ስለዚ ኢሎም ብጓሳኣ ዝተኣማመነት በጊዕ ጭራ እንታይ ደብል? ደገ ሓድር። ኢየሱስ ጎይታ እዩ። ብጣዕሚ እንታይ ኣለዋ ማለት እዩ? ኮንፊደንስ ኣለዋ ማለት እዩ። ሕሰብዎ። ኣብ ኣቦናስ ማዕረ ክንደይ ኮንፊደንስ ከም ዘለናስ ደቂ 2፣ ደቂ 3፣ ደቂ 4 ዓመት ኮኑ ሕሰብዎ። ዋላ ክንዲ ጎቦ ተባኢስካ ጸሊእካያስ ምስ ኣቦኻ ተለኻ ተወዲኣ መሬት። ኣቦኻስ ኩሉ ከኣሊ እዩ። ከኣሊ እዩ፣ ምሽ? ኣቦኻስ ኩሉ ከኣሊ ይስምዓካ። ድሕምቆ ደሎ ይመስለካ፣ ዘውድቆ ዘሎ ይመስለካ። ዋላ ሽዑ ነቲም ዓበይቲ ገለ መለ እንድሕር ተጸሊእኩም መልሓስካ ናብ ጸሓይ ኢኻ ትኸይድ። እምበር ምትእምማን ኣለካ ኣብ ኣቦኻ። ስለዚ እዚኣ በጊዕ እዚኣ እንታይ ኣብ ጓሳኣ ዘለዋ እንታይ ምትእምማን እንድሕር ኣሎ እንታይ ምንም ነገር ኣይትኾንን ኢኻ። ብሩባ ሩባ ድነት ሞት እንታይ ኢሉ? ክፉእ ኣይክፈርሕን እየ። ብሩባ ሩባ ድነ ሞት እኳ እንትኹን እንታይ ኢሉ? ክፉእ ኣይክፈርሕን እየ። ዋይ? ንስኻ እንታይ? ምሳይ ስለ ዘለኻ። ኢየሱስ ጎይታ እዩ። ፕሬዝ ጋድ። ናብ ልሙዕ ሸኻ የውዕለኒ ኣብዚኣ ደው ከብላ እየ። ሓንቲ ምዕራፍ ጥራይ ተማሂርና ኣላ፣ ኣብ ዝቕጽል ክረኣየና፣ በርከ ግዜ ክሕዘኩም ኣይደልን፣ ኣንጻር ግዜና ማለት እዩ። 5 ጎደል እዩ ዘሎ። ስለዚ እግዚኣብሔር እንታይ እዩ? ጓሳና እዩ። ኮራኹር ኣናብስ እንታይ ይገብሩ? ይስእኑን ይጠምዩን እዮም። እቶም ንእግዚኣብሔር ዝጽበዩ ግና እንታይ? ሰናይ ዘበለ ኮቶ እንታይ? ኣይጎድለናን እዩ። ኢየሱስ ጎይታ እዩ። ፕሬዝ ጋድ። ንጸሊ።